ሰላም ክቡራት ተኸታተልቲ፣ ንሎሚ 7 ሓምለ ኣብ ዝተዳለወ ዜናታት፣ ፕሬዚደንት ሶማል ንኤርትራ ክበጽሕ ምዃኑ ምግላጹ፣ ኤርትራ ዝተቃወመቶ ፍሉይ ራፖርተር ቤት ምኽሪ ሰብኣዊ መሰላት ኣብ ኤርትራ መዝነቱ ክናዋሕ ዝገበረ ድምፂ ምሕላፉ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ንፓርላማ ሃገሩ ዝሃቦ መግለጽን ቀዳማይ ሚኒስተር ዓባይ ብሪጣንያ ካብ መዝነቱ ምእላዩን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ፕሬዚደንት ሃገረ ሶማል ሓሰን ሼክ ማሕሙድ ናብ ኤርትራ ክበጽሕ መደብ ተታሒዙሉ ከም ዘሎ ሶማላውያን ጋዜጠኛታት ኣቃሊሖም። ብመሰረት እቲ ተዘርጊሑ ዘሎ ሓበሬታ ከኣ እዚ ፕሬዚደንት ናብ ስልጣን ድሕሪ ምምጽኡ እዚ መገሽኡ ሳልሳይ ተኸታታሊ መገሽኡ ክኸውን ከም ዝኾነ፣ ኣብቲ ኣብ ኤርትራ ዝገብሮ ጻንሖት ከኣ ምስ ዝተፈላለዩ ሰበ ስልጣን ኤርትራ ክራኸብ ከም ዝኾነ እዩ ተገሊጹ ዘሎ። ከም ዝፍለጥ ኤርትራ ካብ ግዜ ፎርማጆ ኣትሒዛ 5,000 ሶማላውያን ወተሃደራት ትዕልም ዘላ ኮይና፣ እቶም ወተሃደራት ከኣ በዚ ሓድሽ ፕሬዚደንት ናብ ዓዶም ክምለሱ ትጽቢታት ተገይሩ ከም ዘሎ እዩ ካብ ሶማል ዝጋዋሕ ዘሎ ዜናታት ዝሕብር። ብኻልእ ምስ ኤርትራ ብዝተሓሓዝ ድማ ኣብ ጉዳያት ሰብኣዊ መሰላት ኤርትራ ኣተኪሩ ብቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ዝተመዘዘ ፍሉይ ራፖርተር ዘለዎ ናይ ስልጣን ዕድመ ክናዋሕ ወይ ድማ ክቋረጽ ኣብ ዝቐረበ ናይ ድምፂ መስርሕ 21 ኣባላት እቲ ቤት ምኽሪ እቲ ፍሉይ ራፖርተር ስርሑ ክቕጽል ብምድማፀን ዝለዓለ ድምፂ ረኺቡ። እቲ ውሳነ ብኤርትራ ተቃውሞ ገጢምዎ እንከሎ፣ እቲ ውሳነ ክሓልፍን ስልጣን እቲ ፍሉይ ራፖርተር ክናዋሕን ተገይሩ ኣሎ። ኣብዚ ቤት ምኽሪ ቻይና ኣብ ጎኒ ኤርትራ ብምዃን ነቲ ምንዋሕ ክትቃወም እንከላ፣ ሕብረት ኤውሮጳ ከምኡ ድማ ዓባይ ብሪጣንያ ድማ ኣብ ኤርትራ ናይ ሰብኣዊ መሰላት ኩነታት ምምሕያሽ ኣይተረኣየሉን ብምባል መዝነት እቲ ፍሉይ ራፖርተር ክናዋሕን ኣድሚፀን። ኣብዚ ሰሙን ጥራይ ኣብ ከተማ ኣዲስ ኣበባ ክፍጸሙ ተተሊሞም ዝነበሩ ሽዱሽተ መጥቃዕትታት ግብረ ሽበራ ከም ዝፈሸሉ ቀዳማይ ሚኒስትር ኣብይ ኣሕመድ ገሊጹ። ብተወሳኺ እውን ሎሚ ኣብ ኦሳሳ ተመሳሳሊ መጥቃዕቲ ንምፍጻም ትልሚ ምንባሩ ኣብቲ ሎሚ 7 ሓምለ ካብ ኣባላት ወከልቲ ህዝቢ ንዝቐረበሉ ሕቶታት መብርሂ ዝሃበሉ መደብ ተዛሪቡ። እቲ ሎሚ ዝተኻየደ ኣኼባ ኣብቲ ኣብ ቀረባ እዋን ኣብ ቀለም ወለጋ ዝተፈጸመ ጃምላዊ ቅትለትን ኣብቲ ሃገር ዝፍጸሙ ዘለዉ ቅትለታትን ዘተኮረ እዩ ነይሩ። ካብ ኣባላት እቲ ባይቶ ድማ ኣብ ልዕሊ ሰላማውያን ዝፍጸም ቅትለት መዓስ እዩ ደው ዝብል፣ ኢድ ኣካላት መንግስቲ ኣለዎ ዶ፣ ኣካላት ጸጥታ መንግስቲ ኸ ነቲ ኩነታት ዕሽሽ ዝብልዎ ይመስል ዝብሉን ካልእ ሕቶታትን ቀሪቦም። እቲ ቀዳማይ ሚኒስተር ብሞት እቶም ብግፍዒ ዝተቐትሉ ሰባት ዝተሰምዖ ሓዘን ብምግላጽ እዩ ዘረብኡ ጀሚሩ። ከም ሃገር ህዝብን መንግስትን ህይወቶም ክንድሕን ብዘይምኽኣልና ሓዘን ይስምዓኒ ድማ ኢሉ። እቲ መራሒ ካብቶም ዝተፈጸሙ መጥቃዕትታት ብተወሳኺ ኣብዚ ሰሙን ኣብ ኣዲስ ኣበባ ክፍጸሙ ተተሊሞም ዝነበሩ መጥቃዕትታት ግብረ ሽበራ ፈሺሎም ኢሉ ኣሎ። ኣብ ኣዲስ ኣበባ መዓልታዊ መጥቃዕትታት ንምፍጻም ተሊሞም ፈንጂታት፣ ኣጽዋራትን ዝሰልጠኑ ሰባትን ኣብ ትሕቲ ቀይዲ ምውዓሎም ዝገለጸ ኣብይ ኣሕመድ፣ ሰለስተ መዓልቲ ድሕርቲ ኣብ ኦሮምያ ዝተፈጸመ መጥቃዕቲ 50 ሰባት ናብ ኣዲስ ኣበባ ክኣትዉ ተታሒዞም ክብል ተዛሪቡ። ሓይልታት ጸጥታ ነቶም ኣብ ጋምቤላ፣ ኦሮምያን ቤንሻንጉልን ዝተፈጸሙ መጥቃዕትታት ዕሽሽ ኢሎሞም፣ ከምኡ ድማ ሓላፍነቶም ኣብ ግብሪ ኣየውዓሉን ንዝብል ርእይቶ እቲ ቀዳማይ ሚኒስተር ከም ዘይሰማማዓሉ እዩ ተዛሪቡ። ብዙሓት ኣባላት ጸጥታ ህይወቶም ይኸፍሉ ኣለዉ ዝበለ ቀዳማይ ሚኒስተር ኣብይ ኣሕመድ፣ ኣብ ፈታኒ ኩነታት ብዘይ እኹል መሃያ ይሰርሑ ኣለዉ ኢሉ። ከም ኣብነት ከኣ ኣብ ደራሺ ኣብ ዝነበረ ጎንፂ ልዕሊ 80 ፖሊስን ኣመሓደርትን ከምኡ ድማ ኣብ ኦሮምያን ጋምቤላን ካልኦት ብዙሓት ኣባላት ጸጥታ ተቐቲሎም እዮም ክብል ጠቒሱ። ዛጊት ናይ ብዙሓት ሰባት ህይወት ንምድሓን ከም ዝተኻእለ ብምግላጽ ድማ፣ ደም ንጹሃት ብኾንቱ ዘፍስስ ዝኾነ ግብረ ሽበራዊ ሓይሊ ክሳብ ዝጠፍእ ዝጀመርናዮ ስጉምቲ ክቕጽል እዩ ኢሉ። ብጀካ እዚ ብሓደ ኣባል ቤት ምኽሪ ሸኔ ንዘብጽሖም መጥቃዕትታት ኣይኮነነን ዝብል ሕሜታ ከም ዘሎ ዝገልጽ ሓሳብ ግቡእ ኣይኮነን ክብል ይመሊስሉ። ሸኔ ግብረ ሽበራዊ ዝበሎ እቲ ቤት ምኽሪ ዘይኮነስ ንሕና ኢና፣ ዕሽሽ ከም ዝበልናዮ ኸኣ ኣይተምስሉ ክብል እውን ቀዳማይ ሚኒስተር ኣብይ ኣሕመድ ክዛረብ ተሰሚዑ። ብተወሳኺ ብጉዳይ ሸኔ ምስ ኦሮሞ ጥራሕ ክተሓዝ ከም ዘይብሉ ዝሓበረ እቲ መራሒ፣ ግብረ ሽበራዊ ዓለማዊ ጸገም እምበር ንኢትዮጵያ ጥራሕ ዘጋጠመ ፈተና ከም ዘይኮነ እውን ተዛሪቡ። ኣብ ዝሓለፈ ቀረባ እዋን ኣብ ክልል ኦሮምያ ኣብ ዝተፈጸሙ መጥቃዕትታት ተሳትፎ ኣካላት መንግስቲ ነይርዎም እዩ ዝብል ወቐሳታት ክቐርብ ቀኒዩ እዩ። ሎማዓልቲ እውን ካብ ኣባላት እቲ ቤት ምኽሪ ተመሳሳሊ ቅሬታ ዝቐረበ ኮይኑ፣ ቀዳማይ ሚኒስተር ኣብይ ኣሕመድ ኣብ መሓውር መንግስቲ ብገንዘብ ዝተገዝኡ ሰባት ከም ዘለዉ ብምሕባር፣ ኣብ መሓውር ጸገም ኣሎ ክብል ይመሊሱ። ካብዚ ኣብ ክልል ኦሮምያ ዘጋጠመ ጃምላዊ ቅትለት ወጻኢ፣ ቀዳማይ ሚኒስተር ኣብይ ኣሕመድ ብዛዕባ እቲ ምስ ትግራይ ክግበር እዩ ዝበሃል ዘሎ ዘተ ዝምልከት ሕቶታት ቀሪቡሉ እዩ። ኣብቲ ብልጽግና ምስ ህወሓት ንምዝታይ ንምንታይ በይኑ ወሲኑ ዝብል ሕቶ ዝቐረበሉ ኸኣ፣ ቀዳማይ ሚኒስተር ኣብይ ኣሕመድ እቲ ሰልፍን ህዝብን ንሰላም እዮም ቀዳምነት ዝህቡ ክብል ይመሊሱ። ድሕነትን ልኡላውነትን እቲ ሃገር ብሰላም ምሕላው እንተዘይተኻኢሉ ጥራሕ ናብ ኲናት ከም ዝኣትዉ ብምሕባር፣ ከመይ ኢልና ንሰላም ንጸልእ ክብል እውን ሓቲቱ። ብዛዕባ እቲ ዘተ ሰራሕተኛታት መንግስትን ብሓፈሻ ብሚልዮናት ዝቑጸሩ ሰባት ከም ዝተመያየጡ ድማ ኣዘኻኺሩ። ህወሓት ቤት ምኽሪ ግብረ ሽበራዊ ተባሂሉ ምስ ምብያኑ ብዝተኣሳሰር ድማ ምስ ግብረ ሽበራዊ ዘተ ኣይካየድን እዩ ዝብል ኣዕሚቕና ክንሪኦ ኣለና፣ ኩሉ ግዜ ዘተ ይካየድ እዩ ብምባል፣ ደርጊ ምስ ህወሓትን ህዝባዊ ግንባር ሓርነት ኤርትራን ዘካይዶ ዝነበረ ዘተ ከም ኣብነት ብምጥቃስ እዩ ክምለስ ተሰሚዑ። ናይ መሪሕነት ቅልውላው ዘጋጠሞ ቀዳማይ ሚኒስተር ብሪጣንያ ቦሪስ ጆንሰን ካብ ስልጣኑ ክወርድ ምዃኑ ኣፍሊጡ። ልዕሊ 30 ኣባላት ካቢነ ሚኒስተራት ኣብ ልዕሊኡ ዘለዎም እምነት ከም ዝጎደለ ብምግላጽ፣ ኣብ ውሽጢ ክልተ መዓልታት ካብ መዝነቶም ድሕሪ ምውራዶም እዩ ስልጣኑ ክረክብ ተሰማሚዑ ዘሎ። ሎሚ ኣብ ፊት ቤት ጽሕፈቱ 10 ጎደና ዳውኒን ኣብ ዝሃቦ መግለጺ፣ ስልጣኑ ኣብ ሓጺር እዋን ምቑጻዩ ዘጉህ ምዃኑ ብምጥቃስ፣ ክሳብ ሓድሽ መራሒ ገዛኢ ዓቃባዊ ሰልፍን ቀዳማይ ሚኒስተርን ዝምረጽ ክጽበ ምዃኑ ሓቢሩ። እንተኾነ ግን፣ ብዙሓት ኣባላት እቲ ንሱ ዝመርሖ ሰልፊ ይኹን መራሕቲ ተቓወምቲ ሰልፍታት ብህጹጽ ካብ ስልጣኑ ክወርድ እዮም ዝጽውዑ ዘለዉ። ቦሪስ ጆንሰን ካብ ስልጣኑ ክወርድ ኣብ መጀመርታ ንዝቐረበሉ ጠለብን ምኽርን ብምንጻግ፣ ኣብ መዝነቱ ክቕጽል ምዃኑ እኳ ሓቢሩ እንተነበረ፣ ዋሕዚ መዝነቶም ዘረክቡ ሚኒስተራት እናወሰኸ ምስ ከደ ግን ቃሉ ክዓጽፍ እዩ ተገዲዱ ዘሎ። ድሌት ዓቃባውያን ኣባላት ፓርላማ ሓድሽ መራሒ ሰልፍን ቀዳማይ ሚኒስተርን ክህሉ ምዃኑ ንጹር ኮይኑ ኣሎ ዝበለ ጆንሰን፣ ኣብ ዘመነ ስልጣኑ ንዝተጎናጸፎም ዓወታት እዩ ጸብጺቡ። ድሕሪ ሒደት ኣዋርሕ መራሒ እቲ ሰልፊ ንምምራጽ ውድድር ዝካየድ ኮይኑ፣ ቅድሚ እቲ ኣብ ወርሒ ጥቅምቲ ዝካየድ ጉባኤ እቲ ሰልፊ ሓድሽ ቀዳማይ ሚኒስተር ስልጣን ክርከብ ትጽቢት ይግበር። ንጥፈታት መንግስቲ ምእንቲ ክቕጽል መተካእታ ናይቶም ዝወረዱ ሚኒስተር ፋይናንስን ቻንስለርን ሪቺ ሱናክ ዝርከቦም ኣባላት ካቢነ ሚኒስተራትን ተመዚዞም ኣለዉ። ሓድሽ ቻንስለር ነዲም ዝሃዊ ዝርከቦም ላዕለዎት ኣባላት ካቢንኡ ካብ ስልጣኑ ክወርድን ምስ ክብሩ ክነብርን መኺሮም ምንባሮም ይግለጽ። ቦሪስ ጆንሰን መራሒ ሰልፊ ዓቃባውያን ኮይኑ ድሕሪ ምምራጹ ኣብ ሓምለ 2019 እዩ ቀዳማይ ሚኒስተር ዓባይ ብሪጣንያ ዝኾነ። ድሕሪ ሓሙሽተ ኣዋርሕ ኣብ ዝተኻየደ ሓፈሻዊ ምርጫ እውን ዓብላሊ ድምጺ ብምርካብ እዩ ተዓዊቱ ነይሩ። ብናይ ሓሶት ድምጺ ዝተሰርሓ እየን ተባሂለን ብቐጻሊ ከዛርባ ዝጸንሓ ሰለስተ ደርፍታት ማይክል ጃክሰን ካብ ኣገልግሎት ፈነወ ደርፍታት ተኣልየን። ሞንስተር፣ ኪፕ ዩር ሄድ ኣፕ፣ ብሬኪንግ ኒውስ ዝብላ ዜማታት ድሕሪ ሞት ማይክል ጃክሰን ብ2010 ኣብ ዝወጽእ ኣልቡም ዝነበራ ስርሓት ናይቲ ብሉጽ ደራፋይ እየን። ካብ ሽዑ ጀሚሩ ሓንቲ ኣፍቃሪት ማይክል ጃክሰን እቲ ድምጺ ብዝተኸፍሉ ደረፍቲ ዝተመልአ እዩ ክትብል ብዝቐረበቶ ክሲ ኣብ ቤት ፍርዲ ክትካታዕ እያ ጸኒሓ። ሙዚቃ ሶኒን ወኪል ንብረት ጃክሰንን ግን ምእላይ እዞም ሙዚቃታት ምስ መበቆላውነት እቶም ስርሓት ዘተሓሕዝ የብሉን ኢሎም። ነቲ ስጉምቲ ድማ ምስ ዜማታት ተተሓሒዙ ዝነበረ እንካን ሃባን ንሓንሳእ ንሓዋሩን ዝውድኣሉ ዝሓሸን ዝቐለለን መንገዲ እዩ ክብሉ ኣብ መግለጺኦም ሓቢሮም። እቲ መግለጺ ወሲኹ፣ ትኹረትና ኣብ ዘሐጉስ ሓድሽን ቀጻሊ ፕሮጀክታት ውርሻታት ማይክል ጃክሰንን ክኸውን እዩ፣ ዝተረፉ ዜማታት እቲ ኣልቡም እውን ኣብ ቦታኦም ኣለዉ ይብል። እዚ ኣልቡም ብ2010 ዝወጸ ኮይኑ፣ ቅድሚ ናብ መደበራት ሙዚቃ ምኻዱ ግን፣ ስድራ ቤት እዚ ብሉጽ ስነ-ጥበባዊ ኩሉ ደርፍታቱ ሰሪሑ ወዲእዎም እዩ ዝብል ጥርጣረታት የልዕሉ ነይሮም እዮም። ከም ዝዝከር፣ ብሉጽ ስነ-ጥበበኛ ማይክል ጃክሰን ኣብ ዓመተ 2009 እዩ ካብዚ ዓለም ብሞት ዝተፈልየ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ፣ ሰላም ንዓኹም።